ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብተደጋጋሚ ብሕማም ጨጓራን ብናይ ከብዲ ምንፋሕን ፀገም ትሳቀዩ ሰባት ዝኸውን ብጣዕሚ ዝጠቅም ግና ቅልል ዝበሉ መፍትሒታት ክንርኢና ሕማም ጨጓራ እንተሃሊኩም በብግዚኡ ካብ ዝስምዐኩም ናይ ምቅፃል ናይ ምልሓፅ ከምኡውን ናይ ከብዲ ምንፋሕ ብተወሳኺ ትደልይዎ ምግቢ ክትበልዑ ዘይምኽኣልኩምን እቲ ካሊእ ፀገም እዩ። ሕማም ጨጓራ ብተፈጥራዊ ምክንያት ክመፅእ ዝኽእል እዩ። ኣብ ኣብዝሓ ሰባት ዘጋጥም ግና ደጋጊምና ብንሰርሖምን ብዝለመድናዮምን ሕማቅ ልምድታት ዝለዓል እዩ። እዘን ናይ ጨጓራ ጥዕና ዘዘብዑ ልምድታት ኣሕፅር ኣቢልና ክንርኢና እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጥዕና ናይ ፆታዊ ርክብ ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንዓትት። መደብና ናብ ብዙሓት በፂሑ ተምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ናይ ሕማም ጨጓራኹም ንምሕካም ብቐሊሉ ኣብ ገዛኹም ክትገብርዎም ዘለኩም ነገራት ክንርኢ። እቲ ቀዳማይ ኣደቃቅሳኹም ምትዕርራ እዩ። ፅንሕ ኢለ ብዝሕብረልኩም ምክንያታት ናይ ጨጓራ ኣሲድ ናብ ላዕሊ ብዝደፍኡን ምግቢ ናብ ታሕቲ ክወርድ እንተሎ ጥራሕ ክኽፈት ዝግብኦ በሪ ጨጓራኹም ብተደጋጋሚ ካብ ታሕቲ ናብ ላዕሊ ዝኸፍቱ ዝተፈላለዩ ምክንያታት ዝተለዓለ በሪ ጨጓራ ክብላዕን ክልሕልሕን ይኽእል እዩ። በዚ ምክንያት ድማ ኩልሻ ኣብ ጨጓራኹም ዝቕመጥ ንምግቢ ንምጥሓን ዝጠቅም ሃይድሮክሎሪክ ኣሲድ ንበሪ ጨጓራኹም ብምሕላፍ ናይ ምግቢ መውረዲ ቱቦ ተኸቲሉ ናብ ላዕሊ ናይ ምውፃእ ዕድል ይረክብ እዩ። ሽዑ ድማ እቲ ኣሲድ ናብ ላዕሊ ብዝወፀ ቁፅሪ ናይ ምቅፃልን ናይ ኣፍ ልቢ ከባቢ ናይ ምልሓፅን ስምዒት ስለ ዝውስኽ ሰላማዊ ድቃስ ንምድቃስ ትፅገሙ ኢኹም። ንግሆ ክትስኡ እንተለኹም ብሕማም ጨጓራ ናይ ምስቃይ ዕድልኩም ስፍሕ ዝበለ እዩ ዝኸውን። እንታይ ደኣ ነዚ ናይ ኣሲድ ጉዕዞ ንምዕፃው ኣደቃቅሳኹም ምምሕያሽ እቲ ቀዳማይ መፍትሒ እዩ። ሕማም ጨጓራ ከም ዘለኩም እንተፈሊጥኩምን ብፍላይ ናይ ቃንዛ ስምዒት ኣብ ዝስምዐኩም ሰሙን ክድቅሱ እንተለኹም ካብ ኣፍ ልብኹም እስካብ ርእስኹም ንዓራትኩም ሓፍ ክተብልዎ ወይ ድማ ትርኣስ ተጠቂምኩም ሓፍ ክተብልዎ ኣለኩም። እቲ ትክክለኛ ዝኾነ ቁመት ንምርካብ ርእስኹም ዝርከቦ ናይ ዓራትኩም ጫፍ ነቲ እግሩ ማለት እዩ ካብ 10 እስካብ 20 ሴንቲሜትር ሓፍ ክተብልዎ ኣለኩም። እዚ ማለት እዚ እንታይ እዩ? ርእስኹም ዝርከበሉ ቦታ ካብ 15 እስካብ 20 ሴንቲሜትር ሓፍ ክተብልዎ ኣለኩም። ኣብ እግሪ እቲ ዓራትኩም እምኒ ብምግባር ክኸውን ይኽእል። ካልኦት ነገራት ብምግባር ካብ 15 እስካብ 20 ሴንቲሜትሮ ሓፍ ክተብልዎ ኣለኩም። እዚ ቅልል ዝበለ መፍትሒ ዋላ እንተመሰለ ሰላማዊ ዝኾነ ድቃስ ንምርካብ እቲ ቀዳማይ ስራሕኩም ክኸውን ኣለዎ። ካብዚ ብተወሳኺ ድማ እቲ ጨጓራኹም ሙሉእ ንሙሉእ እስካብ ዝሕሾን ነቲ ኣሲድ ናብ ላዕሊ ምሕላፍ ደው እስካብ ዘብልን ብዝኻልኩሞ ዓቕሚ ብፀጋማይ ጎንኹም ንምድቃስ ክትምክሩ ኣለኩም። ኣብ መበል ካልኣይ ንሪኦ ኣብ ገዛኹም ክትገብርዎ ዘለኩም መፍትሒ ድማ ድሕሪ ምግቢ ምብልዓኹም ዘይምትዕፅፃፍ እዩ። ድሕሪ ምግቢ ምትዕፅፃፍ ድንን ቅንዕ ምባል ንሕማም ጨጓራ ብልዑል መጠን የጋድዶ እዩ። ቀደም ኢለ ከም ዝሓበርኩልኩም ሕማም ጨጓራ እንተተላዒልኩም ናይ ጨጓራኹም ኣሲድ ናብ ላዕሊ ንኸይምለስ ዝከላኸሎ በሪ ጨጓራኹም ወይ ድማ ቫልቬ ንብሎ ኣብ ዝልሕልሐሉ ግዜ እቲ ሕማም ንኸይጋጥም ድሕሪ ምብላዕኹም ኣብ ዘለው 2 ሰዓታት ካብ ሕቆኹም ጀሚርኩም ቀጥ ምባል ኣድላይ ነገር እዩ። ምሸት እውን ከብድኹም ከይጎደለ ወይ ድማ ን2 ሰዓታት ከይፀናሕኩም ድሕሪ ምግቢ ማለት እዩ ክትድቅሱ ወይ ድማ ናብ ዓራትኩም ክትከዱ የብልኩምን። ነዚኦም ብምግባር ጨጓራኹም ንዝበልዓኹሞ ምግቢ ጥሒኑ እስካብ ዝውድእን ናይ ኣሲድ ምንቅስቃሳትኩም እስካብ ዝረጋጋእን ክህልው ዝኽእል ናይ ከብዲ ምንፋሕን ምቅፃልን ከምኡውን ቃሓር ክተትርፉ ትኽእሉ ኢኹም። ኣብ መበል ሳልሳይ ንሪኦ ኣብ ገዛኹም ክትገብርዎ ዘለኩም ቀሊል ናይ ሕማም ጨጓራ መፍትሒ ድማ ትበልዕዎ ምግቢ ምምራፅ እዩ። ምግቢ ባዕሉ ንሕማም ጨጓራ ዝፈጥር ዋላ እንተዘይኮነ ሓደ ምግብታትን መስተታትን ናይ ጨጓራ ሕማም ብልዑል መጠን የጋድዱ እዮም። ብፍላይ ድማ ኣብ ኣፍ ልብኹም ዘጋጥም ናይ ምቅፃል ስምዒት ወይ ድማ ሄርትበርን ንብሎ ዝፈጥሩ ምግብታት ክትበልዑ የብልኩምን። እዞም ምግብታት ካብ ሰብ ናብ ሰብ ዝተፈላለዩ ዋላ እንተኾኑ ብጠቃላሊ
ክንሪኦ እንተለና ግና ቅመም ዝበዝሖም ምግብታት ብዘይቲ በዝሒ ዝተጠበሱ ምግብታት ከምኡውን ኮሚደረ ሽጉርትን ጉዕን ንሕማም ጨጓራ ካብ ዘጋድዱ ምግብታት እቶም ውሕዳት እዮም። ከም ዝሓበርኩልኩም ግና እዞም ምግብታት ካብ ሓደ ሰብ ናብ ሓደ ሰብ ዝተፈላለዩ ስለ ዝኾኑ ኣባኹም ኣይን ምግቢ ተፅዕኖ ከም ዘሕድረልኩም ምፍላጥን ንሰውነትኩም ምርዳእን ግድን ኣድላይ እዩ። ካብዚኦም ምግብታት ብተወሳኺ ናይ ኣልኮል መስተታት ሻሂን ቡንን ብፍላይ ድማ ሕማም ጨጓራኹም ኣብ ዝተለዓለሉ ሰሙን ካብዚኦም ክትርሕቁ ኣለኩም። ብተወሳኺ ድማ ብጋዝ ዝተመልኡ ዘጉስዑ መስተታት እውን ናይ ጨጓራ ኣሲድኩም ናብ ላዕሊ ንኽወፅእ ዝገብሩ ስለ ዝኾኑ ነዚኦም እውን ሙሉእ ንሙሉእ ክትገድፍዎም ኣለኩም። ብተፃራሪኡ ድማ ሓደ ንሕማም ጨጓራ ዘዕግሱ ምግብታት ኣለዉ። ካብዚኦም ድማ ርግኦ፣ ዝንጅብል፣ ኣጃ፣ ሓምልን ሰላጣን፣ ብርጭቕ ወይ ድማ ዋተርሜሎን ንብሎ ፓፓየን ኣናናስን ንሕማም ጨጓራ ዘዕግሱ ምግብታት እዮም። ኣብ መበል ራብዓይ ንሪኦ ናይ ሕማም ጨጓራ ኣብ ገዛኹም ኮይንኩም ክትዕግስሉ ትኽእሉ ድማ ናይ ምግቢ ሰዓትኩም ምምዕረራ እዩ። ኣብ ሓደ ግዜ ብዙሕ ምግቢ ኣብ ትበልዕሉ ግዘን ብፍላይ ድማ ሕማም ጨጓራኹም ኣብ ዝተለዓለሉ ግዜ ማለት እዩ ኣመጋግባኹም ክትቅይርዎ ኣለኩም። ልክዕ ከም ቀደም ሕዚ ኣብ ሓደ መዓልቲ 3 ግዜ ኣብ ቁርሲ፣ ኣብ ምሳሕ ከምኡውን ኣብ ድራር ሰዓት ሙሉእ ሸሓነ ምግቢ እንዳበልዓኹም ክትቅፅሉ የብልኩምን። እንተነኣሰ ናይ ቃንዛ ስምዒት እስካብ ዝቕንሰልኩም ኣብ ሓደ መዓልቲ ንእስ ዝበሉ እስካብ 5-6 ግዜ እንተትበልዑ ይምረፅ። ስለዚ ናይ ኣመጋግባኹም ምቅያር እውን ዝበለፀ ጥቕሚ ኣለዎ። ኣብ መበል 5 ንሪኦ መፍትሒ ድማ ናይ ሰውነት ክብደትኩምን ኣከዳድናኹምን ምምዕርራ እዩ። ንሕማም ጨጓራ ካብ ዘጋድዱ ነገራት እቲ ቀዳማይ ልዑል ናይ ሰውነት ምውሳኽ እዩ። ቦርጭኹም ወይ ድማ ኣብ ከብድኹም ከባቢ ስብሒ እንዳወሰኸ ክኸይድ እንተሎ ናይ ጨጓራኹም ኣሲድ ንላዕሊ ንኽወፅእ ኣፅዩ ዝሕዞ በሪ ጨጓራኹም ወይ ድማ ቫልቭ ንብሎ ልዑል ፀቕጢ ይሓድሮ እዩ። ንኽኽፈት እውን ይገብር እዩ። እዚ ድማ ናይ ጨጓራ ኣሲድኩም ብበዝሒ ናብ ላዕሊ ንኽወፅእ ስለ ዝገብሮ ናይ ቃሓርን ናይ ምቅፃልን ስምዒትኩም ብልዑል መጠን ይውስኽ እዩ። ሕማም ጨጓራ ኣብ ጥኑሳት ደቂ ኣንስትዮ እውን ብበዝሒ ዘጋጥመሉ ምክንያት እውን ኣብዚ ኣብ ከብዲ ከባቢ ብዝፍጠር ናይ ሰውነት ምውሳኽ ከም ዝኾነ ክትፈልጡ ኣለኩም። ስለዚ ሕማም ጨጓራኹም ንኸይለዓልን ፈለማ እውን መልዐልዩ ክኸውን ስለ ዝኽእል ሰውነትኩም ክትቅንስዎ ኣለኩም። ብፍላይ ኣብ ከብድኹም ከባቢ ዘሎ ናይ ስብሒ በዝሒ ክትቅንስዎ ኣለኩም። እቲ ካሊእ ንሪኦ ብዙሕ ሰብ ዘየስተብህለሉ ድማ ኣከዳድና እዩ። ብፍላይ ኣብ ማዓንጣኹም ከባቢ ብጣዕሚ ጥብቕ ዝበሉ ክዳውንቲ ወይ ድማ ቁልፍኹም ኣጥብቕ ኣቢልኩም ምእሳርን ንበሪ ጨጓራኹም ናብ ላዕሊ ብምድፋእን ብምኽፋትን ነቲ ኣሲድ ናብ ላዕሊ ንኽወፅእ ትገብርሉ ዕድል ስፍሕ ዝበለ እዩ። ስለዚ ብዝኸኣልኩሞ ዓቕሚ ኣብ ማዓንጣኹም ከባቢ ስፍሕ ዝበሉ ክዳውንቲ ክትክደኑ ኣለኩም። ንቁልፍኹም እውን ኣስፋሕ ኣቢልኩም ክትገብርዎ ኣለኩም። ካብዚ ብተወሳኺ ካልኦት ወልፍታት ንኣብነት ሽጋራ ምትካኽ ክትገድፍዎ ኣለኩም። ምክንያቱ እንታይ እዩ? ኣብ ሽጋራ ዝርከብ ኒኮቲን ንናይ ጨጓራ በሪ ስለ ዘስፍሖን ነቲ ናይ ኣሲድ በዝሕኹም ብልዑል መጠን ስለ ዝውስኾን እዩ። ስለዚ እዞም ናይ ኣነባብራን ናይ ኣመጋግባን ስርዓትኩም ብምምሕያሽ ሕማም ጨጓራ ክትከላኸሉን ኣብ ገዛኹም ኮይንኩም ንቃንዛኹም ክትዕግሱን ትኽእል ኢኹም። እዞም ነገራት ጌርኩም ቃንዛኹም ዘይቕንሰልኩም እንተኮይኑ ናብ ሕክምና ክትከደለኩም። ብተወሳኺ ድማ ቁሩብ ምውቕ ዝበለ ማይ ንጉሆ ምስታይ ንሕማም ጨጓራ ንምክልኻል ዝሕግዘኩም እዩ። ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያውኔለይ